እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ዕላል ምስ ገዲም ስነ ጥበበኛ ተወልደ የማነ ክህልወና እዩ። ስነ ጥበበኛ ተወልደ የማነ ሓደ ካብቶም ኣብ ኤርትራ ዘለዉ ኣብ ድራማ፣ ኣብ ዜማን ግጥምን ኣብ ቅርጻን ዓብዪ ኣበርክቶ ዝገብሩ ዘለዉ ስነ ጥበበኛታት እዩ። ኣብ ፊቸር ፊልም ልዕሊ 30 ዝኾና ስራሓት ዘበርከተ እዩ። ኣብ ናይ መድረኽ ድራማን ዜማታትን ደርፍታትን ድማ ብብዝሒ ዘሰናዲ እዩ። ደራሲ፣ ዳይሬክተር፣ ኣሰናዳኢ፣ ከምኡ ድማ ገጣማይን ዘያማን ጥራሕ ዘይኮነ ቀራጻይ እዩ። ዝያዳ ዝፍለጠሉ ዝነበረ ድማ ዘዚሞ ዝነበረ ደርፍታት እውን እዩ። ከራራይ ኮይኑ እዩ ዜማታቱ ዝሰርሕ ነይሩ። እታ ኣብ ሜዳ ዝደረፋ ህብብቲ ስራሕ ወይ ድማ ስነ ጥበባዊ ዕዮ ሃና ኸኣ ንስሙ ዘጉልሐት እያ ነይራ። ኣብ ዝተፈላለየ ኣሃዱታት ህዝባዊ ግንባር ክሳብ እቲ ናይ መወዳእታ ዝወፀሉ ካብ ሓይልታት ኣብ ዝነበረሉ እዋን እውን ኣብ ብርጌድ 58 ዝተፈላለየ ስራሓት ዘበርከተ እዩ። ኣብኡ እውን ናይ ምውሳእ ተመክሮታቱ ኣዕብዩ ዝኣተወ እዩ። ብፍላይ እታ ደርፊ እቲኣ ድማ ዝያዳ ንስርሑ ኣጉሊሓቶ እያ። ኣብቲ ጽኑዕ ዕርዳይ ንጭኩናት ዋልታ ኣንዱ ኣኺሉኪ እናበልኩ ግና ሳሕረኪ የከትኪ ሽሻይ ናይ ፍቕርና። ሰላምታ ንዓኺ ካብ ፍቕራን ትዝታ ካብቲ ጽኑዕ ዕርዳይ ንጭኩናት ዋልታ ኣንዱ ኣኺሉኪ እናበልኩ ግና። ድሕሪ ናጽነት ዳርጋ ብዓይነትን ብዝሕን ኣዝዮም ብርክት ዝበሉ ፍርያት እዩ ኣቕሪቡ። ንምጥቃስ ዝኣክል ከም ሻቕሎት፣ ሕነዶ ፍቕሪ፣ ግዳይ ጣዕሳ፣ ግዳይ ኲናትን ፍትሕን፣ ከምኡ ድማ እቶም መሳቱ፣ መድሕን፣ ካልኦት እዘን ቪድዮታት ተሰኒደን ዝቐርባ ዝነበራ፣ ደሓር እውን ናብ ሲነማታት ዝሰናድኣ ዝነበራ ዘበርከተ ስነ ጥበበኛ እዩ። ንሓያሎ ድምፃውያን እውን ዜማን ግጥምን ሰሪሑ እዩ። ብዓብዩ ድማ ኣብዚ ዝሓለፈ ዓመታት ኣብ ካርኒቫላት ዝረኣዩ ዓበይቲ ቅርጻታት ብምስንዳእ እውን ኣበርክቶ የዕዝዝ ኣሎ። ምክትታልኩም እዕድም። ኣዝየ የመስግነካ ተወልደ የማነ፣ ከምዚ ብኸፊል ትንክፍ ዘበልክዎ ተመክሮኻን ናይ ስነ ጥበባዊ ፍርያትካን ብዙሕ እዩ። ብሓደ እውን ጥቕልል ኣቢልካ ንኽተቕርቦ ቁሩብ ኣሸግሪ ይኸውን እዩ፣ ግን ከፋፊለ ክሪኦ ክፍትን እየ። ቅድም እቲ ናይ ሜዳ ተመክሮኻ፣ ኣብኡ እውን ኣብ ግጥምን ዜማን ኣብ ምስትኽራርን ክነተኣሳስሮ ኢና። ድሕሪኡ ድማ ኣብ እቲ ናይ ፊቸር ፊልም ንብሎ ናይ መድረኽ ድራማ ግጥምን ዜማን ኣብ መወዳእታ እውን ብቕርጻ ክንዛዝም ኢና። ንምጅማር ግን ፈለማ ሰላምታይ ንዓኺ ካብ ኣኽራናት ትዝታ ካብቲ ጽኑዕ ዕርደይ ትብል ደርፊ ነይራትካ። እዛ ደርፊ እዚኣ ሃና ፍትውቲ እያ። ፍትውቲ ጥራሕ ዘይኮነት እውን ዳርጋ ኣብቲ ናይ ሳሕል ግጥምታት፣ ደርፍታት ኣብ ነጽንዓሉ ዝነበርና እውን ካብተን ነጥበ መቐይሮ ተባሂለን ዝጥቀሳ እየን። መብዛሕትኡ እዋን በዳሂ ትሕዝቶ ደርፍታት እዩ ነይሩ። እዚ ከምዚ ዓይነት ሰቆቃዊ ወይ ድማ እቲ ታሕተዋይ ዓቐነ ቅኒት ኢልና ንገልጾ ኮይኑ ትቐርብ ዝነበረት እያ። ንምዃኑ እዛ ደርፊ ኣብ ትሕቲ ከመይ ዝኣመሰለ ኩነታት ደሪስካያ? ኣሰራርሓኻ እንታይ ነይሩ? እታ ደርፊ ዝፈጠረቶ ጦብላሕታን ተዘክሮታትን ከ ኣብቲ እዋን እቲ ከመይ ተስተማቕሮ? ጽቡቕ፣ ሕራይ። ብመጀመርያ ቅድሚ እታ ሕቶ ምምላሰይ የቐንየለይ ተስፋኣለም ነዚ ዕድል እዚ ሚኒስትሪ ዜና ተስፋኣለም ካብ ቀረባ ነዚ ዕድል እዚ ዝፈጥረምኩለይ ብጣዕሚ የመስግን። ነዛ ሕቶ ንምምላስ ሃና ኣብ 84 መጥቃዕቲ ተሰነይ ኣብ ዝኸድናሉ ግዜ እያ ትወፅእ፣ ድሕሪ እያ ትወፅእ ማለት እዩ። ብ84 ተሰነይ ከነጥቅዕ ኣብ ዝኸድናሉ ግዜ ወፍሪ ትንሳኤ። እወ፣ ስድራ ኣብ ግርማይካ ይጸንሑ ማለት እዩ። ስለዚ ተሰነይ ከነጥቅዕ ክንከይድ ከለና ኣብኡ ይጸንሑኒ እሞ ኣደይ ተወፂዓ ጸንሓኒ። ማለት ሓሚማ ዝጸንሓኒ። ትፈልጥ ኢኻ፣ ኣብ ሜዳ ኣደይ፣ ኣቦይ፣ ስድራይ ገለ ዝበሃል ንሕና ካብ ኣእምሮና ሓጺብና ክንከውን ንኽእል ኢና። ምኽንያቱ ዝዓበየት ኣደ ኣላ። ኣዎ፣ ዝዓበየት ኣደ ኤርትራ ስለ ዝነበረት፣ ሰጊርናዮ፣ ጉዳይና ጥራሕ ክንገብር ከድና ማለት እዩ። ከም ህዝበይ ተሰነይ ኣጥቂዕና፣ ድሕሪኡ ተሰነይ ኣብ ትሕቲ ቁጽጽር ኣእቲና፣ ብሰላም ተገላጊልና። ኣነ ክምለስ ከለኹ ግዜ፣ እንደገና ክምለስ ከለኹ ክረኽባ ዕድል ኣይረኸብኩን። ተኸድና ንሳሕል ኢና ተመሊስና። ኣብ ፎርቶ ሳዋ ከም ነዕርፍ ተገይሩ፣ ድሕሪኡ ንሓልሓል ኣብቲ ቦታና ተመሊስና ማለት እዩ። ሕጂ ኣብ ኣእምሮይ ግን ውጽዕቲ ስለ ዝገደፍኳ፣ ስለዚ ኣብ ሓልሓል ኣብ ዝተመለስከሉ እዋን ቀጻሊ ኣብ ኣእምሮይ ትመላለስ፣ ትመላለስ። ስለዚ ኣብቲ እዋን እቲ ኸኣ ከምኡ ተመሳሳሊ መስዋእቲ ናይ ብጾትና እውን ርኢ ስለ ዝነበርኩ፣ ኣብቲ ዝነበርኩሉ ከባቢ ሓንቲ ንመስዋእቲ ክትገልጽ ትኽእል ደርፊ ኢለ ዝገምገምኳ ነዛ ሃና። ሓደ እዋን ኣብ ሓደ ከዋሕ ኮፍ ኢለ ከለኹ እዛ ዜማ እዚኣ ትመጸኒ እሞ፣ ነታ ዜማ ሽዑ ነቲ ዝስምዓኒ ዝነበረ ስምዒታት ናይ ሃና ንምዕራፍ ብሃና ግጥሚ ገይረ የዳልዋ ማለት እዩ። ከዳልዋን ኣጋጣሚ ናይ በጦልና፣ ናይ በጦልኒ ምርኢት ትበሃል ኣሎ። ብሙዚቃን ድራማን ዝተሰነየ ምድላዋት ትገብር ኢኻ። ኣብኡ የርእያ ሽዑ። ከርእያን ብሓደ ግዜ ክትላባዕን ኣብ ምሉእ ክፍለ ሰራዊትናን ኣብ ወረ ኩልኡ ክትሰግርን ትጅምር። ኣዝያ ጦብላሕታዊት ትኹን፣ ኣዝያ ትፍቶ። ንባዕለይ እውን ብጣዕሚ ደስ ትብለኒ ማለት እዩ። ድሕሪ ብዝኸድክዎ ተወጊኦም ድሕሪ ንደጀን ከይደ ኣብቲ ከባቢ ብዝተፈላለዩ ከረርቲ ክትህረም ትጸንሓኒ። ካብኡ ሓሊፋ እውን ዳርጋ ክሳብ ደገ ገጻ ክትስማዕ ክኢላ፣ ኣዘርግሓ ኣዝዩ ጽቡቕ ኮይኑ ማለት እዩ። እቲ ወጻጻ ናይታ ደርፊ እዚ እዩ ዝመስል ብሓፈሻ። ሕራይ፣ ጽቡቕ። ከም ዝጠቐስካዮ፣ ካልእ እውን ምስኡ እተኣሳሰር ካልእ ዛንታ እውን ነይርዋ። ደሓር እውን ፋሲል ገብረ ሚካኤል እውን ምሳኻ እዩ ነይሩ፣ ደጊምዋ እውን ነይሩ። ደሓር እውን ከምኡ ነይራ። ከመይ ከመይ እዩ ነይሩ ሽዑ እቲ ኣደጋግማ? ኣዎ፣ ሕጂ ኣነ ብርጌድ 58 ኣባል ባህሊ ኣብ ዝነበርኩሉ ግዜ፣ እቲ ኣነ ዝደርፎ ዝነበርኩ ደርፍታት ድሕሪ ንድፋዕ ምኻደይ ማለት እዩ። ንድፋዕ ግንባር ድሕሪ ምእታወይ፣ እቲ ኣነ ዝደርፎ ዝነበርኩ ደርፍታት፣ ንኣብነት ህዝባዊ ሰራዊት ብክብራ መስፍን፣ ወጋሕታ ብክብራ መስፍን፣ ፊናና ብሰበር ቀጠ፣ ሃና ኸኣ ብፋሲል ገብረ ሚካኤል ክድረኽ ነይርዋ። ምኽንያቱ እቲ ደርፍታት ናተይ ኣብ ነፍሲ ወከፍ ዑደት እውን ኢንክሉድ እዩ ነይሩ። ኣብቲ መደብ እቱ ስለ ዝነበረ፣ ሕጂ ናቱ ፍቱዋት ከም ምዃተን መጠን እተን ደርፍታት ከኣ ብኻልኦት ብጾትና ክትክኣ ነይርወን ማለት እዩ። ከምኡ ኢና ንገብር። እዚ እሶም ከኣ ነዘን ደርፍታት እዚኦም ተኪኦመን ክሰርሑ ክኢሎም፣ ሃና መመልሻ ከኣ ጎሊሓ ማለት እዩ። እስከ እቲ ተመክሮ ካበይ ዝብገስ? ስለምንታይ ከ እቲ ጽልዋ ናይ ወለዲ ክኸውን ይኽእል እዩ እብል እሞ፣ ብዛዕባ ሃገርን ሃገራውነትን ከኣ እዩ ዘተኩር ነይሩ። እቲ ተውህቦ ካበይ ኢኻ ተፈጢሩ? ብኸመይ ከ ተለልዩ? ሕጂ ደሓር ክትሪኦ ከለኻ እቲ ተውህቦ ህያብ ኢኻ ክትብሎ ትኽእል። ምኽንያቱ ኣብቲ እዋን እቲ ኮርስ ዝበሃል ነገር የለን። ብኮርስ ረኺበዮ ከይትብል ወይ እውን እቲ ዕድሜና እውን ኣይፍቅዶን እዩ ገለ ከይትብል። ብሓጺሩ ግን ህያብ እዩ። ህያብ እዩ። እዚ ህያብ እዚ ግን ገለ ጽልዋ ብምርኣይ ከኣ ክተባባዕ ክኢለ ማለት እዩ። ኣብቲ እዋን እቲ ሲ በዓል ዑስማን ዓብደርሒም፣ በዓል ኣልኣሚን ዓብደለጢፍ፣ ከምኡ እውን ናይ የማነ ባርያ። እዚኦም እኳ ብኣካል ዝርእየኹም እዮም። ብፍላይ ዑስማን ዓብደርሒም ኣብቲ ሰነይ ምርኢት፣ ኣብቲ ኣነ ክዓኮሉ ዝጀመርኩ ግዜስ፣ ኤርትራውያን ደረፍቲ መጺኦም ገለ ስለ ዝተባህለ፣ ኣብቲ ሲነማ ናይ ተሰነይ፣ ሽዑ ኣብ ጅባኻ ገንዘብ እውን ኣይትሕዝን ኢኻ መእተዊ ዝበሃል ነገር እውን ኣይንፈልጦና፣ ግን ከም ንኣሽቱ ብሓደ መንደቕ ኣንኲለ ኣትየ፣ ኣብኡ ምስ ኣተኹ ንዑስማን ዓብደርሒም ክሪኦ ርእየ ክኢለ ማለት እዩ። ንመጀመርያ ግዜ ደርፊ ኤርትራ ናይ ብትግርኛ ብዓይነይ ክርኢ ዝኸኣልኩ ግዜ እዩ ማለት እዩ። ኣብ ምርኢት። እዋ፣ ንዕስማንሲ ብጣዕሚ ፈትዎ ኣብቲ እዋንቲ። እዘን ካብኡ ብድሕሪኡ እሱ ጥራሕ ደይኮነ ኸዓ ሙዚቃዊ ድራማ እውን ርኤ። ከምዚ ሰባት ይበኣሱ ኣብ መድረኽ እሞ፣ እዞም ሰባት ምስ ተባእሱ ተቓቲሎም እናበልካ ከለኻስ ሙዚቃ ይውላዕ። ሙዚቃ ምስ ተወልዐ እሶም ነቲ ባእሲ ገዲፎም ናብ ሳዕስዒት ይኣትዉ። ስለዚ ሙዚቃ ሲ ዓራቒ እውን እዩ። ባህታ ዝፈጥር ነገር ምዃኑ ሲ ኣብቲ እዋንቲ ክሕዞ ክኢለ፣ ድሓር እየ ዝትርጉሞ ምስ ዓበኹ። እዚኣ እታ ናይ መጀመርያ ጽልዋ ኮይና፣ ምስ ከድኩ ድሕሪኡ ካብኡ ምስ ወጻእኩ፣ ነቲ ዝሰባርኩ ዝነበርኩ ደርፍታት ብኣፈይ ክደግሞ ይውዕል ነይረ ማለት እዩ። ከምዚ ናይ ሎሚ ክራር ኣብ ጥቓኻ፣ ኦርጋን ኣብ ጥቓኻ ኣይነበረን። ብኣፍካ ኢኻ ነቲ ትፈትዎ ነገር ተዘውትሮ። ስለዚ ናይ በዓል ዑስማን ዓብደልርሒም፣ ናይ ኣካል ቪታሚን፣ ስድር ቤትና፣ ናይ በዓል ኣላሚን፣ እዞም ኣብ ከተማ ምጽዋዕ፣ እዚኦም ብፍላይ ብጣዕሚ እዮም ዝምስጡ ነይሮም። ካብዚ ተበጊሰ ከዓ ግጥሚ ክገጥም ይጅምር ነይረ። ሕጂ እኳ ኣይዝክሮን፣ ግን ኤርትራ ክልተ ወደባታ፣ ንሕና ኢና ዋናታታ፣ ገለ ዝዓይነቱ ዝብሉ ግጥምታት ይገብር ይጅምር ማለት እዩ። ኣብ ሰሌዳ ወፅየ ብምርዳእ ሓንሳብ ውፅእ ኢሉ፣ ኣነ ከዓ ኪድ ኣብ ሰሌዳ ንእሽተይ ግጥሚ ፃሕ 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 ቢለ ኮፍ እብል። በቶም ተምሃሮ ከምዚ ኣድናቆት ረኽበሉ እሞ ደስ ይብለኒ። መምህር መን ፅሒፎ ገለ የብል፣ ሓደ ሓደ ግዜ ቀፅዓኒ፣ ሓደ ሓደ ግዜ ከዓ መኽረኒ ማለት እዩ። ብፍላይ ዓብደልዓዚዝ ዝበሃል መምህረይ ነይሩ፣ ብቐፃሊ እዩ ዝመኽረኒ። እታ ወዲ ተጠንቀቕ፣ እዚ ከምዚ ከምዚ ኣየድልየካን ገለ እዩ ዝብለኒ ነይሩ። ከም በዓል ኢትዮጵያ ትቅደም ድሕሪ ኣነ ኣብቲ ጫፍ ናይ መጨረሻ ዘርከብኩላ ኢትዮጵያ ትቅደም ትቅደም ገለ ዝብሉ ጭርሖታት ንዓይ ይሕመኒ ነይሩ። ኣነ ካብ ሰሌዳ ኤርትራ ትቅደም ፅሒፈ ኸይድ፣ ንሓንሳብ እውን ኣብ ኣፍ ልበይ ከምታ ፅሒፈ ኸይድ ኣብ ማልያ ኣዕሩኽተይ ይገንሑኒ። እዞም ዓበይቲ ብፍላይ ኣያታትና ይገንሑኒ፣ ድሕሪ ከምኡ ከይትግበር ባዕልኻ ትጠፍእ ገለ መለ ገለ ብሉኒ። ብዝኾነ ኣዝየ ውዑይ ስለ ዝነበርኩ፣ እቲ ኣብ ስነ ጥበብ ዘተኮረ በዚ ደረጃ እዚ ክጽሎ ክኢለ። ስለዚ ህያብ እዩ ዝብሎ ደሓር ምሳይ ዓብዩ ክሳብ ደረጃ እዚ ዝመጸ ምዃኑ ምስ ኣረጋገጽኩ ናይ ብሓቂ ህያብ ከም ዝኾነ ኣረጋጊጸ። ስለዚ ስነ ጥበብ ህያብ እዩ። እቲ ጽልዋ ግን፣ እቲ ካልእ ሃገራዊ ጽልዋ ግን ስድራይ ብዓቢኡ ብዛዕባ ኤርትራ ወትሩ ኣብ ገዛና ከዕልሉ እንድሕር ሰሚዕካስ ብዛዕባ ኢትዮጵያን ኤርትራን ወይ ኣምሓራን ኤርትራን እሲ በበይኖም ምዃኑስ እንዳተረዳእካ ይኸይድ ማለት እዩ። እሱ ጥራሕ ደይኮነ ግን ጋሽ ጥቓና እዩ ነይሩ። ብፍላይ ዓሊ ግደር ኣብ ዝነበርናሉ ግዜ ጋሽ ጥቓና እዩ። ናይ 7 8 ኪሎ ሜትር እዩ ንጎኒ ካብ ዓሊ ግደር ንሰሜን ማለት እዩ። ስለዚ ኣብኡ እንድሕር ኪድ ኢልካ ኣብ ጥቓና ዝነበሩ ተክለ ሓርነት እዩ። ስለዚ ኪድ ኢልካ እንተሪእኻ ጀብጀብ ተጋደልቲ ትርኢ፣ ካላሽን ዝዓጠቑ ትርኢ፣ ምስ ኣብ ገዛ ትሰምዖ፣ ምስ ኣብቲ ደርፍታት ዘለካ ስምዒታት ጽልኣት ኣብ መግዛእቲ ማለት እዩ። ስለዚ ጽልኣት ኣብ መግዛእቲ እናሓደረካ ከይድ ክትሪኦም ትጸልኦም እናኾንኩ ይኸይድ እሞ ነዚ ስምዒት ተሃነይ ንምውጻእ ከኣ እዞም ዝብለካ ዘለኹ ግጥምታት ክጽሕፍ ይጅምር ማለት እዩ። ንኣብነት ካብ ዓሊ ግድር ንተሰነይ ናይ ኤለመንታሪ ዓሊ ግድር ወዲእና ናብ ካልኣይ ደረጃ ተሰነይ ኣብ ዝመሃረሉ ግዜ ብሚኒባስ ብእትቡስ ዓይነት ንኣሽቱ ኣውቶቡስ ናይቲ እዋን እቲ ጌርና ኢና ንመላለስ። ንግሆ ንኸይድ ሰዓት 6፣ 6 ከኣ ንዓሊ ግድር ንምለስ። ስለዚ ኩሉ ግዜ ንግሆ ን6 ተሰነይ ክንኣቱ 5ን ርብዒ ጎደል 6 ገለ ንበጽሕ ኣብቲ ብሎኮ እሞ ሽዑ ድርብይ የብለና እዛ ግጥሚ ክሓስሙ ኢለ እየ ማለት እዩ። ነቶም ኣብቲ ብሎኮ ዝነበሩ ወታደራት። ሕጂ ኩሎም ንኦም ዝጻረር እዩ። ዓድኹም ዘይትኸዱ፣ እንደለኩም ኢና ገለመለ ዝብሉ ጽሑፋት እዮም። እዚ ምናልባሽ ጽባሕ ንግሆ ነዚ ዝዝክሩ ኣሎ እምበኣር ብህይወት ዝብሉ ብዙሓት ኣዕሩኽተይን መተዓብተይን ኣለዉ። ኣብዚ እዋን እዚ ብደገ ኣለዉ፣ ኣብዚ ውሽጢ እውን ኣለዉ። ኣብ ወላዲተይ እውን ብዓብይ ኣላ ማለት እዩ። ኣብ መወዳእታ ግን እዚ ወረቓቕቲ እናኣከብዎ እናኣከብዎ ከዱ እሞኒ የጽንዕዎ ማለት እዩ። በዚ ዳሕራይ ክርእዮ ከለኹ ሓደ ምሸት ሰዓት 6 እናተመለስና ከለና እታ ኣውቶቡስ ጠጠው ኣቢሎም ብምሉእኩም ተምሃሮ ውረዱ ብሉና። ኩልና ኸኣ ንወርድ። ኣብቲ ናቶም ጽላል መጺና ተኣከቡ ኢሎምና፣ ኣብኡ ተኣኪብና ኣኸቢቦምና። ሕጂ ሓንቲ ሕቶ ክንሓተኩም ኢና፣ ሓቂ ክትዛረቡ ኣለኩም ገለ ብሉና። ወረቐት ፈትሕ ፈትሕ ኣቢሎም እዛ ወረቐት እዚኣ መን ጽሒፍዋ ብሉ። ሕጂ ንእስነት ድዩ፣ ዕሽነት ድዩ፣ ዋዒ ድዩ፣ ዶስ ኣነ ከም ክንደኦም ኣነ እንደ ገይረ ኣነ ከዓ ክሕተት ኣለኒ ድዩ ኣይፈልጥን። ኣነ ገይረ እየ ገለ ብሎ። ዋ፣ እዚ ንስኻ ጌርካ? ዋ፣ ንፉዕ። እስከ ኣንብቦ ገለ ብሎ። የንብቦ። መንፋዕቲ ኮይኑ ዝስማዕ ነቲ ግጥምታት ከም ዝበልኩኻ እዩ። ግጥሚ ሕጂ ኣይዝክሮን እየ። ካባይ ኣደይ ዝክሮ ደግሞ ሓደ ሓደ ግዜ ኣብቲ ዕላል። ኣነ ግን ኣይዘክርክዎን ብዙሕ። ስለዚ እሶም ገጾም ከይተቆጥዐ ስቕ ኢሎም ጥራሕ ኣንብቦ ብሉኒ። እንደገና ነዚኣ ከብሉኒ የንብቦ፣ ነዚኣ ከይብሉኒ። ተምሃሮ ይቁንጥዉኒ ብታሕቲ። ኣብ መወዳእታ በቃ ጽቡቕ ሃንደበት ይጸፍዑኒ እሞ ተምሃሮ ብምሉኦም ይስንብዱ። ብምሉእኩም ተሰቕሉ ተምሃሮ ብሎም፣ ተምሃሮ ስቕ ኢሎም ይኸዱ። ናይ ግን ኣብኡ በቲ ሰደፍ ጠበንጃ ይገድፉ፣ በእጋሮም ይገድፉ፣ ገለ ዳርጋ ሞት ኢሎም ኣብኡ ገዲፎም ንኸይዶም። ንገዛ ሽዑ ተምሃሮ ብምሉኦም ንገዛ ከይዶም ወድኹም ጠፍአ ብልዎም። ሕጂ ካብ ዓሊ ግደፍ ንተሰነይ 9 ኪሎ ሜተር እዮም። ለይቲ እዩ። ለይቲ ከዓ መኪና ኣይነበሮምን፣ ብመኪና ክመፁ ይከሉ እዮም። ከም ናይ ሕጂ ታክሲ የለን፣ ገለ የለን። ሓንቲ ካብ ገብረ ይከሉ እዮም ለይቲ። ንግሆ ግን ሰዓት 5:30 ከም ዝበልኩኻ፣ ርብዒ ጎደል 6 ኣብኣ ጠጠው ብሎ፣ ልክዕ ኣነ ፀይሮም ክወስዱኒ ከለዉ ብማግ ገይሮም ኣሲሮም ኣብቲ ማግ ኣብኡ ደርብዮምኒ። ኣብቲ ማግ ወተሃደራት ኣለዉ። ይጥምቱኒ፣ ገለ መለ፣ ገሊኦም ጥፍ ብለይ፣ ገሊኦም ገለ ገለ። ኣደይ ትመፅእ፣ ኣብታ ቅድሚ መኪና በጥ ትብል፣ ርገፁኒ። ኡይ ትብል ኣደይ። ደሓር ርገፃ ኣሎ፣ ገለ መለ ገለ ይበሃሉ። ሓደ ግን ወተሃደር ኣደይ እያ ዝክሮ ዝያዳ። ዋእ፣ ታንኩም ኣታ፣ ኩላህና ኣዴታት እንድየን ዘለዋና። ካብ ንሕና ክንገብሮ ዘለና ዝደለና ነገር ከተድሕኖ ኣይትኽእል፣ ክትከላኸለሉ ኣይትኽእል። ወላዲት እያ፣ ስምዕዋ ኣሎ ገለ ይበሃል። እንታይ ኮንኪ ይብላ፣ ወደይ ሃቡኒ። እዚ ህፃን እዩ። በጃኹም እንታይ ጌርኩም ገለ ኢላ ኡይ ትብል ኣደይ። እዚ ሳን በኪና። ተደሊኻ ከዓ ኣብ ኒብሮ 4 ምጽእ ይብሉኻ። ስለዚ ኒብሮ 4 ትመጽእ፣ ኣነ ውሽጢ ይኣቱ። እቲ ኒብሮ 4 ዝበሃል ኣዝዩ ገፊሕ መእተዊ ተሰነይ ዘሎ ዓቢ ካምፕ እዩ። ሲቪል ዝበሃል ፍጹም ኣይቕልቀልን እዩ። ኤኒወይ፣ ኣብኡ ከምዘይ ትኣቱ ፈሊጦም ከምኡ ኢሎማ። ነፍሳ ግን ኡይ እናበለት ናብኡ ትኣቱ። ኣነ ድሮ ንውሽጢ ኣትየ ኣለኹ፣ ኣዝዩ ገፊሕ እዩ። ንውሽጢ ኣትየ ብሓደ ኣንደር የእትዉኒ፣ ኣብኡ ሓደ ዝሓዝዎ ይመስለኒ ናይ ጀብሃ ተጋዳላይ ጸንሓኒ። ዋዕ፣ ማንቸስታ ደኣ ክትገብር መጺእካ? ንስኻ ከ እንታይ ጌርካ? እንታይ ሓቶምኒ ኣሲሮምኒ ሕጂ። እንታይ ድዮም ሓቶማ ከምዚ ኢሎም ኣንበሳ? ሓንቲ ይገብሩላ ምስ በልኒ። ኣጆኻ፣ ንፉዕ ገለ ይብለኒ። ኦኬ፣ በዚ ከለና ኣደይ ነቲ ጀነራል እናወፀ ከሎ እንደገና ከምኣ ተመሳሳሊ ብቕድሚኡ ትግተር፣ እንታይ ዶ ኮንኪ ገለ ይብላ፣ ወደይ ተኣሲሩኒ። እዋ፣ ኣብዚ ክእሰር ኣይክእልን እዩ። እብለካ እንደ ዘለኹ ጀነራል፣ በጃኻ ስለ ወላዲት ገለ መለ ምስ በለቶ፣ ነቲ ዋርድያ ሓቶ። እዋ፣ ሓደ ጥላሁን ዝተባህለ ሓደ ንእሽተይ ሒዙ ከይዱ ኣሎ። ወዲ ክንደይ ዓመት ይኸውን? ወዲ ክንደይ? ባዕ፣ እዋ፣ እስኪ ጽዋዓዮ ብሎ ይጽውዖ። ሒዝካ ኣምጻእ ነቲ ቆልዓ ብሎ። ሒዙኒ ይመጽእ። ተረኣየኒ ለይለይ ድብል ቆልዓ። እዋ። እንታይ ገይሩካ ኣሲርካዮ ብሎ። እዚ ኣብ ውሽጢ ደቃይቕ ንኢትዮጵያ ሲ ኣይትብላዕ ኣይትስተ ዝገበራ ህፃን እዩ፣ ህፃን ከይመስለካ እዚ። እዚ እንድሕር ዓብዪ ፅባሕ ገለመለ ኢሉ ታሽሙ ይገብሮ። ኪድ እስከ ኣብቲ ፅናሕ ኢልዎ፣ እንታይ ኢኻ ጌርካ ገለ ብለኒ። ሓቲቱኒ፣ መሊሰሉ። እንታይ ኢልካ ሓቲቱካ? እምባ። ንምንታይ ከም ዝፅሒፍካ ኢሉኒ፣ ስለ ንፀላእኩም ኢለ። እሞ ንሕና ክትከዱልና፣ ክትከደልካስ ትደሊ ኢኻ? እወ፣ ክትከዱልና ንደሊ፣ ዓድኹም ስለ ዘይኮነ ክትከዱ ኣለኩም ዓድኹም ኢለዮ። እሞ ንስኻ ተኸቲብካ ኢኻ ምስዞም ወንበዴታት። መን እዮም ወንበዴታት? እዞም ሓደ ሓደ ኣብዚ ጋሽ ኮይኖም ዝትኩሱ ገለ ምሽ ኣለዉ ኢሉኒ። እዚኦም ወንበዴታት ኣይኮኑን፣ እዚኦም ተጋደልቲ እዮም። ከማኻ ብረት ሒዞም ዘለዉ ንናጽነቶም ዝቃለሱ ተጋደልቲ እዮም ኢለዮ። ስለዚስ ንስኻትኩም ዓድኹም ስለ ዘይኮነ ዓድኹም ክትከዱ ኣለኩም ኢለዮ። ባዕ፣ ኢልዋ ሽዑ ነደይ፣ እዚ ተዛሪቦ ዘሎ ንወድኺ ኣብ ደቓይቕ የጥፍኦ። ዝኾነ ግን ህፃን እዩ፣ ስለ ወላዲት ክንገድፈካ ክኽእል እየ። ሕጂ ካልኣይ ግዜ ሽሙ እንድሕር እዚኣ ተጠቒሳ ግን ወድኺ ትረኽብየን ኢኺ። ንዓ ኢልዎ ነቲ ወታደር፣ እዚ ኩሉ እዚ ህዝቢ ብዘሎ እንድሕር ሓቲትካዮ ድሌትካ እንታይ እንተ ኢልካዮ ኤርትራ ክብለካ እዩ። መን ሕተት ኢሉካ? ንስኻ ክብርኻን ሓለዋኻን ዝተዋህበካ ትእዛዝካ ኢና ክትገብር ዘለካ እምበር፣ ገዛ ገዛ እንድሕር ሓቲትካ ደኣ እዚ ህዝቢ ህፃን ኮይኑ ይመልስልካ ኣሎ፣ ሃህ ኢሉ። እቲኦም ኣይምልስልካን እዮም። ናይ ብሓቂ ተተሓቶም ውሽጦም ግን ንሕና ክንከለሎም ኤርትራ ነፃ ክትኮን እዮም ዝደልዩ። ኪድ ገለ ድዩ ገንሖ ንኣና መጠንቀቕታ ሂቡ ይሰደና። ኣብኡ ሽዑ ዓሊ ግድር ኣጋጣሚ ኣበይና ሒዝና ንጠፍእ ክቐትልዎ እዮም ገለ በሃል ስለ ዝነበረ ገዛና ብተምሃሮን በጻሕትን ዕልቕላቕ እዩ። ዕልቕላቕ ኣትይዎ። በቃ ከጥፍዎ እዮም ጥራሕ ገለ እዩ ዝበሃል። ገለ ዘይትገብሩ ገለ እናተባህለ ከሎ ኣጋጣሚ ተጋድሎ ሓርነት ንዓሊ ግድር ንእሽተይ መጥቃዕቲ ይገብሩ እሞ ብኣመሳሚስና ንሕና ንወፅእ ማለት እዩ። ንሕና እንተወፃእና ከማና ከዓ ክወፁ ዝደልዩ ሰባት ፀኒሖም ተኣኻኺብና ንገሉጅ፣ ካብ ገሉጅ ቡርማ ዝበሃል፣ ካብኡ ከዓ ገዲፈዮም ክጋደል ኢለ ከዓ መሊሰ ከይድ ናብ ጀብሃ። ኣቦይ ሓያል እዩ ነይሩ። እንደገና እውን ስሩዕ ናይ ህዝባዊ ሓይልታት ስለ ዝነበረ፣ ሓኒቑ የትርፈኒ። ደሓን ሱዳን ምስ ኣተኻ ኣብኡ ቤት ፅሕፈታት ስለ ዘለና ዓብዪ ቤት ፅሕፈት ኢልካ ጥራሕ እቶ ሽዑ ነምፅኡኻ እዮም ናብዚ ገለ ኢሎምኒ። ሕራይ ኢለዮም። ኣቦይ እንዳፈከረ ከይዱ። እቲ ልሕቲት ኣነ የማነ ኣነ ዘይከድኩ ስስኸ ክትከዲ? ገለ መለ ኢሉ ሓሪቑ ገለ መለ ንቡርማ ዝበሃል ኣቲና። ናብታ ዝፈልጣ ብረት ዝርእየኹላ ናይ ዝኸዳ ነበርኩ። ናብኣ ንግሆ ዝኸድኩ ምሸት ሰዓት 4 ክኸውን ኣትየ። ኣብኡ ተኣትኹ ዝኾነ ሰብ ስእን። ካብኡ ሲለ ቀጽል ሕዳር ብረኽበኒ። ኣብ ልብድ ኣብ ዝነብሩ ተጋደልቲ ናብኦም ደልየ ገለ ኢለዮ ንኸበሳ ከይዶም ይኾኑ እዮም፣ ግን ክፍሊ ህዝቢ ዝስእልኒ ኣብዚ ተመራት ገለ ዝበሃል ገለ ብለኒ። ኣብቲ ተመራት እንተኸድኩ ወታደራት ሱዳን ከዓ ሕዙኒ ኣሲሮም ንኸሰላ፣ ካብ ከሰላ ለካ ንወደይ ሕለው ክኸዱ እንታይ ኢኻ ኢለ እንተኢሎምኻሲ ይብሉኒ፣ ስደተኛ እየ ብሎም። ካብ መግዛእቲ ሃዲመ መፅየ ብሎም፣ ከይኣስሩኻ ኢሎምኒ። እንታይ ኢኻ ኢሎምኒ፣ ስደተኛ ኢለዮም። ካብኣ ተሸኪሞም ንከሰላ፣ ካብ ከሰላ ንቡርማ። ለካ ንወደይ ሕለው ክትከይድ ከለኻ ቡርማ ኣብ ማእከል እያ ዘላ። እታ ዝሃደምኩላ ስማይ ዘለዋ ማለት እዩ። ናብኡ ምስ በጻሕና ኣጋጣሚ ጠጠው ትብል ህዝቢ ነይሩ ዝተኣከበ፣ ስድራይ ከዓ ገለ ካብኦም እዮም ማለት እዩ። ሽዑ ሃብቶም ሓወይ፣ ተጸሊሎም እሶም ደይበጽሕዎ ቦታ የለን እንዲ ወይ ተወልደ ሓወይ ገለ ምስ በለ ስድራ ከም ኣመሎም እዛ መኪና ዕጉግ ብልዋ። ንሕና ሓንቲ ፍቓድ ኣይበልናን፣ እንድሕር ደሊኹም ወድኹም ትኾይኑ ናብ ሓቂ ጀነራል ቤት ጽሕፈት ኪዱ ገለ ብሉ፣ ናብ ቤት ጽሕፈት ሒዞም መጹ። ኣነ ናብ ወይን ማዕረ ማዕረ ጠጠው ንብል። ወደይ እዩ ዝገለ ብሎም፣ ኣቦኻ እዩ ብሎ፣ ኣቦኻ፣ ኣቦ እዩ። እሞ እንታይ ትብል? ተመለስ ብለካ ኣሎ። ኣይምለስን ኣነ። ክጋደል ወሲነ ኣነ። ካብኡ ልምነኒ ኣቦይ በፍጹም ገለ ብሎ። ክጋደል እየ፣ ክጋደል እየ፣ በቃ። ኣይምለስን። እሞ ሕጂ ብደይ ፍቓዱ ፈሪምና ስለ ዘለና ኣብዚ ተረኪብናዮ፣ ብደይ ፍቓዱ ከዓ ክንበካ ኣይንኽእልን ኢና። ሓንቲ ምኽሪ ግን ክንበካ ኣርክቦ። ሕጂ ንሕና ወዲ ሕሎ ኢና ክንወስዶ ከም ስደተኛ። ንስኻ ተኽኢልካ ኣርክቦ ኢሉ መኺርዋ፣ ኣነ ኣይፈለጥኩን። ኢልና ገርመና ወዲ ሕሎ ኣቲና ተኣኪብና፣ ኣኺቦም ኣደቂሶምና። ዝኾነ ኣቦይ ካብ ኣርከበኒ። ልክዕ ኣብ መኪና ስቕል ከብሉኒ ከለዉ እርክበኒ በዛ ክሳደይ። ኢለ ሽዑ ኣሽሙ ኮይነ ካልእ ቤት ጽሕፈት ኣሎ ብሉኒ ሽዑ። ኣብ ቤት ጽሕፈት ኣሎ፣ ኣበይ? ኣብዚ እትው ተልኩ ህዝባዊ ሓይልታት። ረዘነ ሽብሩ ነይሩ ናይቲ ቤት ጽሕፈት ሓላፊ። ኣነ ከምዚ ኢለ፣ ከምዚ ኢለ፣ ከምዚ ኢለ ፈቲነ፣ ናብዚ ኸይደ፣ ናብዚ ኸይደ፣ ናብዚ ኸይደ፣ ገለ ብሎ ኩሉ ዘሕለፍኮ ተመክሮ ነግሮ። ድሌተይ ብረት ምሓዝን ሜዳ ክጋደልን ይደሊ ኣለኹ እብሎ። እሞ ደሓን፣ ሕጂ ንእሽተይ እንዲኻ ዘለኻ፣ ቁሩብ ኣብዚ ዕኹኽ ክትብል ኢኻ፣ ኣብዚ ቤት ጽሕፈት ምሳና ጸገም የብልካን። ገለ መለ ብለኒ። ዘድልየኒ ዘሎ ካላሽን፣ እንተ ድሕሪ ደኣ ወሲድካኒ፣ ሕጂ ክኸይድ ዋላ ናብኦም ገለ ገለ ብሎ፣ ኦኦ፣ በል ሶኒክ ትከይድ ኢኻ ኢሉ፣ ብመርከብ ገይሮም ንፖርት ሱዳን፣ ካብ ፖርት ሱዳን ንቃሩራ፣ ኣቲና ብ76 ማለት እዩ። ስለዚ፣ እቲ ጽልዋ ስነ ጥበብን እቲ ጽልዋ ሃገራውነትን ከምዚ ኢሉ ይጅምር ማለት እዩ። ጽቡቕ። ኣብ ሜዳ ክራር መዓስ ጀሚርካ? ናይ ፈለማ ደርፍኻ እንታይ ነይሩ? ግጥምታትን ዜማታትን ከ ከመይ ኢልካ ኢኻ ክትደርስ ጀሚርካ? መጀመርያ እኳ እቲ ክራር ብዘይ ዕረፍቲ፣ ዓንተወይ ኣብ ዕላልና ንዕሎ ነበርና። ኣብ ባይ ይስሃቅ ብሓንሳብ ነርና። እዚ ቀጻሊ ሙሉእ መዓልቲ ክራር ክሃርም እየ ድውዕል። ሙሉእ መዓልቲ። እሶም ከዓ ኣዝዮም ሕንቁቑ ነይሮም ንእሽተይ ስለ ዝነበርኩ። መቸም ኣብ ሓፂር እዋን ንክራር ክኢለ እያ። እቲ ድሌት እዩ ክኸውን ዝኽእል። ሕጂ ኣብዚ ሪኦም እንዲ ዋላ ደቀይ ክራር ክሃርሙ ከለዉ ዝወስደሎም ግዜን ንዓይ ዝወሰደለይን ግዜ ክሪኦ ከለኹ ኣዝዩ ዓቢ ፍልልይ ኣለዎ። ብጣዕሚ ድሌት ስለ ዝነበረኒ ቀልጢፈ ክኢለዮ። ብናቕፋ ምስ ተታሕዘት ማለት እዩ። እዋ፣ 77። ድሕሪኡ ከረን ምስ ተታሕዘት ድልዱል ሃራማይ ክራር ኮይነ ሳብጀኮ እውን የፃወት ነይረ ማለት እዩ። ይደግም እየ ነይረ ሽዑ። ናይ በዓል ፍሒራ፣ ናይ በዓል ደርፍታት፣ ናይ እዚ በዓል ዓሲና ዝገብርዎ ዝነበሩ መዛሙር በሎ ገለ በሎ፣ እቲ ምቃም ባህሊ ውድብ ኣብ ዝጀመረሉ እዋን ዝፍኖ ዝነበረ ደርፍታት ናይቲ እዋንቲ፣ እዚ በዓል ዕድል ኣለኒ፣ ግንባር ኣለኒ፣ ኣብ ህዝባዊ ግንባር ተሰለፈኒ ገለ ዝብሉ ደርፍታት ኣብ ታዕሊም ብኣፍና እንደርፎም ነበርና። ኣብ ስቃጥላ ግጥምታት እናፀሓፍና ንገብሮም ነበርና ደርፍታት። ንኣታቶም ይደርፍ ነይረ ማለት እዩ። ይደግም ነይረ። ብምድጋም ከዓ ዳርጋ ኣነ ዝበልኩ ደራፋይ ኮይነ ማለት እዩ። እቲ መጀመርያ ከምኡ ኢልና ክሳብ እዚ ዓዲ ያዕቆብ ዓሪድናሉ ዝነበርና ብርጌድ 31 ዝነበርኩሉ ግዜ ዝኾነ ናተይ ዝበሃል ከየውፃእኩ ብምድጋም ጥራይ፣ ክራር ግን ፐርፌክት ክኢለ፣ ድምፀይ ከዓ ፅቡቕ ስለ ዝነበረ መሳጥነቱ ኣብቶም ተዓዘብቲ ይሪኦ ስለ ዝነበርኩ ሕጉስ ነይረ። ተዋጋኢ ሰራዊት ስለ ዝነበርኩ ከዓ ዘውፅኦ ደርፍታት ኣይነበረን። ብድሕሪኡ ግን ድሕሪ ምዝላቕና ማለት እዩ ኣብ 58 ብሕልፊ ከዓ ከባቢ ሻድሻይ ወራር፣ ቅድሚ ሻድሻይ ወራር ዝነበረሉ ግዜ ሓደ ሓደ ናይ ባዕለይ ደርፍታት ምጅኳ ብዙሕ ኣይዝክሮን፣ ግን ከም በዓል ሞሞና፣ ተምሪ ስግር ቤትና፣ ሞሞና ገዛና፣ ተናፈቕቲ ብግዜ ንእስነትና ገለ ዝብሉ ደርፍታት፣ በዓል ሓደ ሓደ ደርፍታት ከምኡ ከውፅእ ይጅምር። ልዕሊ ኩሉ ግን እቲ ናይ ምድጋም ብቕዓተይ መመሊሹ እናሓየለ ከይዱ። በዓል ኤሬ ናይ በዓል ፍሒራ ደርፍታት ኣዝዩ ጎስጓሳዊ ዝነበረ፣ ሃገራዊ ዝነበረ ደርፍታት ኣዝየ ክመልኮ፣ ልክዕ ዳርጋ ከምኡ ኮይነ ዳርጋ መተካእትኡ ኮይነ ክስምዖም ንብርጌድ 58 ጀሚሩ ማለት እዩ። ምክንያቱ ፍሒራ ኣዝዩ ፍቱው እዩ ነይሩ። ኣዝዩ ድምፃዊ እዩ። ደርፍታቱ ከዓ ብምሉኡ ወኒ ሰራዊት ዘንቀሳቐስ ስለ ዝነበረ፣ ሕጂ ብኸምዚ ሽመይ እናዓበየ ይኸይድ። ቀልጢፍካ ባህሊ ሕራይ ስለ ዘይትብል ተዘይኮይኑ፣ ከምኡ ሃቐነታት እውን ሕቶታት መፀኒ፣ ይኣቢ፣ ዕጢጢ ይብል። ድሕሪ ሻድሻይ ወራር ግን ብሕጊ ናብ 58 ክሰሓብ ከም ዘለኒ ጽሕፈት ክፍለ ሰራዊት ብርጌድ ወዲ ፍላንሳ ይሰሓብ ማለት እዩ። ካብዚ ሰዓት እዚ ናተይ ዝብሎም ደርፍታት ይጅምር። ኣብ ዑደት ትብል ደርፊ ነይራ፣ ጃኽማን ንሳ ብዙሕ ኣይዝክራን እየ። ናይ ኣብ 58 ምጽእ ምሰልኩ ዝደረስኳ። ሕጂ ጽልዋይ ከም ዝበልኩኻ ዘመናዊ እዩ ነይሩ። ኣብቲ ህፃንነት ከለኹ ናይ በዓል እስማኤል ደርፊ ዝበልኳ ዘመናዊ እየ ዝፈቱ ነይረ። ሕጂ ዘመናዊ ስለ ዝነበረ ናተይ ከውፅእ ከለኹ ከዓ ኣብ ዑደት ትብል ከም ትዊስት ዓይነት ገለ እያ ነይራ። ከምኡ ምውፃእ ይጅምር። ድሕሪኡ ብቐጻሊ ናብዞም ዝብለካ ዘለኹ ናብ በዓል ህዝባዊ ሰራዊት፣ ናብ በዓል ጽንዓት፣ ናብ በዓል ወጋሕታ፣ ናብ በዓል ፊናና፣ ናብ በዓል ኡምየ፣ ብቋንቋ ከዓ ትግረ። ብኩሉ ስለ ዓረብ ትግረ ከዓ ኣለዋ። ስለ ዝነበረ ብክልቲኡ ቋንቋ ዳርጋ ጽቡቕ ከይደ። ልዕሊ ኩሉ ግን ኣብ ድፋዕ ምስ ከድኩ ዘውፃእኩ ይበዝሕ ማለት እዩ። እንደገና ናብ ድፋዕ ተመሊሰ ነይረ። ናብኡ ምስ ከድኩ ዘውፃእኩ ኣዝዩ ብዙሕ ነይሩ ማለት እዩ። እቲ ምውሳእ ኸ? እቲ ምውሳእ እቲ ተዋስኦ፣ እቲ ምድራስ ተዋስኦ ከመይ ነይሩ? ምናልባት ኣብ ሓደ ኣጋጣሚ እኳ በዓል ፀሃየ ፍቕርን ኲናትን ዝደረሰ ንፉዕ ናይ ድራማ ሰብ ዝነበረ ምሳኹም፣ ከምኡ ብርሃነ መስቀል ሓውሲ እውን ስለ ዝነበሩ ምሳኹም፣ ካልኦት እውን ምናልባት ንኹሎም ክጠቅስ ብዘይምኽኣል እንተደይ ኮይኑ ኣብኡ ስለ ዝነበረ፣ እሶም ከለዉስ ኣይደርስን ኢልካ ነብስኻ እውን ሲ ከም ትመዝና ዝገብር ኣጋጣሚታት ተዕልል ኢኻ እሞ፣ እቲ ናይ ምውሳእ ከመይ ነይሩ? እተን ተዋሳእኻየን ኣብቲ እዋን ከ እንታይ ነይረን? ከምቲ ዝበልካዮ እንድዩ። 58፣ ብርጌድ 58 ጉጅለ ባህሊ ኣሎ። ናይ 58 ንኣነ ንበዓል ወተሓገዝ ገለ ኩሎም ዘለዎ 50 ኣባላት ባህሊ 58 ዘለዎ ኣሎ። ነብሱ ዝኸኣለ ክንድኡ ዝኾነ ግን ኣብ ሰራዊትካ ኣሎ። እቲ ዝገርመካ ሃብቲ ናይ ብርጌድ 58 ኣብ ስነ ጥበብ፣ እቲ ኣብ ድፋዕ ዝነበረ ስነ ጥበባዊ ምስ ብግብሪ ዝትርጉሞ ዓይነት ኲናት ሽዑ ንሽዑ ዘውፅኦ ስለ ዝነበረ ኣዝዩ ስምዒታዊ ነይሩ። ሕጂ ከምዚ ክትጠቕሶ ዝጸናሕካ በዓል ሓውሲ ኣለዉ። ናይ ሓውሲ ኣነ ኣብዚ እውን ገሊፀ ክውድኦ ኣይክእልን እየ። ኣዝዩ ዓብዪ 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 ሓያል ተዋጋኣይ፣ ዓሚቑ ስነ ጥበባዊ እዩ። ከምዘን መንግስቲ ኣብ በረኻ ኢሉ ዝደረፈን ዝገጠመን ንሱ እዩ። ስነ ፅሑፍ ከይተረፈ እዩ ዘቕርብ። ድራማ ጥራሕ ዘይኮነ፣ ስነ ፅሑፍ ከይተረፈ ዘቕርብ፣ ዜማ ጥራሕ ዘይኮነ፣ እዞም ኩሎም ዝብለካ ዘለኹ ዘቕርብ ሓደ ዓቢ ስነ ጥበባዊ እዩ። ዑቕባ ጋብር እንተኢልና ብኔው፣ በዚ ከዓ ሓውሲ ንብል ማለት እዩ። ሓውሲ ኣዝዩ ሓያል ሰብ እዩ። እዚ ክቡር ደም ጀጋኑ ትብል ደርፊ፣ ደርፍታት ሕጂ ኣይዝክሮን፣ ኣዝዩ ብዙሕ ደርፍታት እዩ። ክቡር ደም ጀጋኑ ህይወት ዝኸፈልናላ ትተትሕ መንግስትና መሰረት መጻኢና። ገለ ዝደረፈ ዝደረሰን ሓውሲ ከምዚኦም እንደገና ክጽናዕን ክስነድን ኣለዎ እምበር ኣዝዮም ብዙሓት ስራሕ ዝሰርሐ እዩ። ከም በዓል ማንዲብል፣ ከም በዓል ወዲ መለስ፣ ሓብቱ ሓዋ ሄለን መለስ። መለስ። ኣብዚ ዘሎ ስነ ጥበብ ከምቲ ዝበልኩኻ ብውዕዩ፣ ልክዕ ምስቲ ኣብ ስርሒታት ዝካየድ ጀግንነት ተኣሳሲሩ ሽዑ ንሽዑ ዝወፅእ ደርፍታት ብምዃኑ ባዕሎም እቶም ሰራሕቱ ከዓ ስለ ዘውፅእዎ ዝነበሩ ኣዝዩ ሓደ ካብቲ ዝምስጠኒ ዝነበረ እዩ። ስለዚ 58፣ ብርጌድ 58 ብስነ ጥበብ ሓያል ኣሃዱ እዩ ነይሩ። እዚ ዕድላት እዚ ከዓ ነይርዎ። እዞም ዝጠቐስኩልካ ውሑዳት እዮም፣ ኣዝዮም ብዙሓት ካልኦት እውን ኣለዉ። ኣብቲ ባና እንድሕር መፂእካ ኣብቲ ጉጅለ ባህሊ 58 ክትፍትን ትኽእል ኢኻ። ድሕሪ ፀሃየ፣ ስዉእ ፀሃየ፣ ዓብዪ ደራስን ተመራማርን ፈላስፋን ክትብሎ እትኽእል፣ ብፍላይ ሕጂ እዚ እዋን እዚ ሓደ ካብቶም ዓበይቲ ተመራመርቲ ናይ ሃገርና ክኸውን ከም ዝኽእል ርጉፅ እዩ ማለት እዩ። ኩሎም ፈለጥቱ ከዓ ፅቡቅ ገይሮም ዝፈልጥዎ። ስለዚ ኣብ ቅድሚኡ ክትደርስ፣ ኩሉ ይኣኽል ታርፍ ገይሩ ዝቕርበልካ ደራሲ እዩ። ስለዚ ንኣብነት ፍቕርን መስዋእትን ሲ ዳርጋ ኣብ ምሉእ ውድብን ድሕሪ መስመርን ከይተረፈ ዘረኣናያ ዓባይ ናይ መድረኽ ድራማ ኢልካ ጥራሕ ክትሓልፋ ኣይትኽእልን ኢኻ። ፊልም ድያ ዋላ እንታይ? ንዓ ሪኡ ዘይነብዕ፣ ንዓ ሪኡ ናብ ስምዒት ዘይኣቱ ተጋዳላይ ኣይነበረን፣ ህዝቢ ኣይነበረን። ስለዚ ፍቕሪ መስዋእትን ሓንቲ ካብተን ዝዓበየት፣ ብዙሕ ነገር ደሪሱ እኳ እንተኾነ፣ እታ ዝዓበየት ኣብ መድረኽ ትረአ ዝነበረት መሳጢት፣ በዓል ጁልያ እብራሂም ኣክተራ ማለት እዩ። ተዋሳእታ። ብጉጅለ ባህሊ 58 ዝተዳለወት፣ ደራሲኣ ከዓ ስዉእ ፀሃየ ማለት እዩ። እሱ ጥራሕ ዘይኮነ፣ ኣነ ከም ዝፈልጦ ሕጂ በይ በፂሓ ኣይፈልጥን እየ እምበር፣ እታ ስድራ ትብል ብዙሕ ገፃት ዝነበራ፣ እንተዘይተጋግየ ካብ 250 ክሳብ 300 ቢሉ ገፅ ዝነበራ መፅሓፍ ኢሉ ዝሓስባ እውን ኣነ እፈልጥ እየ። ሓለፍትና እውን ብዙሓት ከም ዘንብብዋ እፈልጥ እየ። ኣበይ በፂሓ ኣይፈልጥን እየ ሕጂ ግን። ብዝኾነ ሓደ ዓብዪ ደራሲ ስለ ዝነበረ ንሕና ጉዳይ ዜማናን ግጥማናን ጥራሕ ኢና ንገብር ኣብቲ እዋን እቲ ማለት እዩ። ሕራይ ጽባሕ የማነ፣ ሕራይ። ቀዳማይ ክፋል ዕላልና ኣብዚ ክንዛዝሞ ኢና። ምናልባት ኣብቲ ዝቕጽል ናይ ድሕሪ ናጽነት ጉዕዞኻ፣ ብፍላይ ከኣ ኣብቲ ፊቸር ፊልም፣ ኣብቲ ቅርጻ፣ ኣብቲ ካልእ ንጥፈታትካ ከነተኩር ኢና። ኣብ ቀዳማይ ክፋል ዕላልና ስለቲ መሳጢ ኣዘናትዋኻ የመስግነካ፣ የቐንየልና። የቐንየለይ። ዝኸበርኩም ተኸታተልትና፣ ቀዳማይ ክፋል ዕላል ምስ ስነ ጥበበኛ ተወልደ የማነ በዚ ክንዛዝም ኢና። ካልኣይ ክፋል ከም ሎም ሒዝናልኩም ክንቀርብ ኢና። ክሳብ ሽዑ ብሩኽ ቅነ።